ሰላም ሰላም ዝኸበርኩም ተዓዘብትና፣ ከመይ ቀኒኹም? ኣብ ዘለኹም ዕድመን ጥዕናን እንዳተመነኹ፣ እዚ ሓድሽ ሸው እዩ ዘለናዮ ዝበሃል ናይ ዘተ መኣዲ ሒዘልኩም መፅአ ዘለኹ። ኣብዚ ሸው እዚ ዝተፈላለየ ኣርእስቲ እንዳልዓልና ንኩሉ ኤርትራዊ ብዘይ ምፍልላይ መፂኡ ሓሳቡ ዝገልፀሉ፣ ርእይቱ ዘሳትፈሉ ሸው እዩ። ስለዚ ንሎም መዓልቲ ሒዘልኩም መፅአ ዘለኹ መዓልቲ ስዋኣት ብዓይኒ ደቂ ስዋኣት ዝብል ሸው ሒዘ መፅአ ዘለኹ። እዚ ሸው እዚ ዘካይዶ ኣነ ዮዲት እምባየ እየ ዝበሃል። ስለዚ ኣጋይሸይ እንኳዕ ብደሓን መጻኹም። የቐንየለይ። ኦኬ። እሞ ነንእሽተይ ነብስና ከነላሊ መታን ዋላ ብዮሴፍ ዶ ጅምር? ዮሴፍ፣ ኦኬ። እንኳዕ ደሓን መጻኻ። ንእሽተይ ብዛዕባ ነብስኻ ግዳ ንገረና። ኦኬ። የቐንየለይ ዮዲታ። መጀመርያ ነዚ ቅዱስ ሓሳብ ሒዝኪ ምምጻኺ የመስግነኪ። ከምዚ ኢልና ይህን ምሂን ክንበሃል ሓሳብ ኣምጺኺ፣ ብዛዕባ እዚ ረዚን ዕለት ክንዘራረብ ስለ ዝዓደምክና ደጊመ የመስግነኪ ኣለኹ። ስመይ ዮሴፍ መሓሪ ይበሃል። መብዛሕትኦም ብሳጓ እዮም ዝፈልጡኒ፣ ወዲ ዓይነይ ይፍለጥ። ልክዕ ከም ኩሉ ከምዚ ሕጂ ብብዝሒ እዩ ተሰዲድዎ ዘሎ። ተሰዲደ ኣብ ኖርወይ ዝበሃል ዓዲ ይቕመጥ ኣለኹ ማለት እዩ። ኣብ ክልተ ቆልዐ ሓዳር እዩ። Thank you, thank you። ዓረፋት ሓብተይ ከ? የቐንየለይ ዮዲታ ነዚ መደብ እዚ። ቁሩብተይ ድምፂ ክሳይ ርሒቓትኪ ኣላ መስለኒ። የቐንየለይ ዮዲታ ነዚ መደብ እዚ ዓዲምኪ ብዛዕባ ብስማዓና መዓልቲ ስዋኣት፣ ደቂ ስዋኣት ዝብል ኣርእስቲ ሒዝኪ መፂኺ ዝዓደምክና ከመስግነኪ እፈቱ። ሽመይ ዓረፋት ይበሃል፣ ዓረፋት ሳልሕ ይበሃል። ኣብ ቤት ትምህርቲ ሰውራ እየ ዓብየ። መጀመርያ እንዳ ህፃናት፣ ኣብ ቤት ትምህርቲ ሰውራ። ብድሕሪኡ ድሕሪ ናፅነት ኤርትራ ክሳብ 2008 መጨረሽታ ፀኒሐ። ቁሩብተይ ድምፅኻ ዓረፋት ሓብተይ። ክሳብ ኣብ ኤርትራ ክሳብ 2008 ፀኒሐ። ብድሕሪኡ ንሱዳን፣ ካብኡ ከዓኒ ናብ ሃገረ ፈረንሳ ስደተኛ ኮይነ ይነብር ኣለኹ። ኣደ ሰለስተ ቆልዑ እየ። ኦኬ፣ ፅቡቅ ፅቡቅ ፅቡቅ። ተስፋይ ከ? ተስፋይ፣ ተስፋይ ኣለኻ ዶ? ኣለኹ በሃል ግን ጠፍኣኒ ኣላ። I don't know እንታይ ኮይና ኣይፈለጥኩን። ደሓነይ፣ ክንማወተላ ኢና። ክስታይ እዚ ቁርተይ ብዛዕባ ነብስኻ ከተላልየና ቁርተይ እቲ ባክግራውንድኻ፣ እቲ ድሕረ ባይታኻ። ኦኬ፣ ትርእዩኒ ኣለኹም ዶ ንዓይ? እወ፣ ንሰምዓካ ኣለና። ንርእየካ ኣለና፣ ንሰምዓካ ኣለና። ኦኬ። ተስፋይ ገብረሊባኖስ ሃይለ ይበሃል። ኣብ ቤት ትምህርቲ ሰውራ ተማሂረ። ካብ ቀዳማይ ክፍሊ ክሳብ 11 ማለት እዩ። ደሓር ከዓ መጀመርታ ኣብ ዓራርብ፣ ደሓር ኣብ ናቕፋ ማለት እዩ፣ ሃይ ስኩል ማለት ኣብ ናቕፋ ፃብራ። ድሕሪኡ ከዓ ኣብ ዩኒቨርሲቲ ተማሂረ ማለት እዩ። ኣብ 2000 ፍሪዝ ገይራቶ ኣላ መስለኒ ተስፋይ። ተስፋይ ተሸግሮ ኣላ እቲኣ ክስታይ። ትሰምዑኒ ኣለኹም? እወ፣ ቁርተይ ፍሪዝ ኮንካ ፀኒሕካ። እወ፣ ኣብ 11 ወዲእካ ኣብ ሜዳ። ደሓር ኣብ ኣስመራ ዩኒቨርሲቲ ኣቲኻ ነርካ? ኦኬ፣ ፅቡቅ። ክስታይ ትኾኖ ኣላ ንተስፋይ ቁርብተይ እቲኣ ክስታይ ተሸግሮ ኣላ። 2009 ከዓ ካናዳ ኤድመንተን ይቕመጥ ማለት እዩ። ኦኬ፣ ፅቡቅ ፅቡቅ። ሕጂ ኩላህና ነቲ ንሰብ ንምልላይ እዩ እምበረይ፣ ኩላህና ኣብዚኣ ዘለና ሲ ኣርባዕቴና ኣብ ቤት ትምህርቲ ሰውራ ኢና ዓቢና። ሕጂ ኣብ ቤት ትምህርቲ ሰውራ ክንዓቢ ከለና ኩሉ ግዜ ኣመፃፅኣና ነንበይኑ እዩ። ሕጂ ምስ ዓራፋት ፅቡቅ ጌርና ኢና ንፋለጥ። ካብ እንዳ ህፃናት ኣትሒዝና ባዶ ሓደ፣ ብድሕሪኡ ካብ ንኩላኩም ሲ ንዓራፋት እየ ፅቡቅ ገይረ ዝዛረብ። ሕጂ I mean ዝፈልጣ። ሕጂ ከመይ እዩ፣ ደቂ ክንደይ ዓመት ከለኹም ቤት ትምህርቲ ሰውራ ኣቲኹም? ዓራፋት ዋላ ብኣኻ ክጅምር። ሓራይ፣ ኣነ ኣብ መጠረሽታ ናይ 74 እየ ተወሊደ፣ ናብ 75 ገጹ። ኣብ መጠረሽታ 75 ከኣኒ ምስ ወላዲተይ ንሳሕል ወሪድና። ኣብ ሳሕል መጀመርያ ዓቢ ኣኮይ በኽሪ ገዛ ማለት እዩ። ኣብ እሞ ሓጀር ትራክተር ገለ ሒዙ ዝሰርሕ ነይሩ። ካብኡ ንሜዳ ተሰሊፉ እሱ 75። ኣደይ ከዓ ኣብቲ መጠረሽታ ናይ 75 ኣርኪባ ከይዳ ማለት እዩ ናብኡ። ኣብኡ ነይራ መጀመርያ ደብዓት ዝበሃል ቦታ ኣብኡ ኣቲና። ድሕሪኡ ክትጋደል ምስ ወሰነት ቤት ትምህርቲ ሰውራ ስለ ዘይተመስረተ ዝነበረ፣ እንዳተዓለመት ከላ ኣብቲ ሰበርቀጠ ሕክምና እውን ነይሩ ናይ ውድብ ኣብኡ ገዲፋትኒ ከይዳ ማለት እዩ። ትዕለም ነይራ ኣብቲ ግዜ እቲ። ካብቶም ዓለምቲ እውን ሓደ ሓደ ተጋደልቲ ይኣልዩኒ ነይሮም። ምክንያቱ ጋና 2 ዓመት እውን ኣይመላእኹን ነይረ ኣብቲ ግዜ እቲ። ብድሕሪኡ ቤት ትምህርቲ ሰውራ ምስ ተኸፈተ ሓደ ሓደ እውን ከማይ ቆልዑ ነይሮም መስለኒ። ኣቲና ቤት ትምህርቲ ሰውራ ኣበባ ጊደይ፣ ዛይድ ርእሶም ዝበሃላ ሊትና ኣዴታትና እየን ንእሰን እየን ክኣልያና ጀሚረን ማለት እዩ። ድሕሪኡ ካብኡ ኣደይ ተዓሊማ ወዲኣ ንሓይልታት ትኸይድ። ኣነ ከዓ ምስቲ ናይ ምዝላቕ ኩነታት ገለመለ ዳሕራይ ንጀብሃንቲ እንዳ ህፃናት ንኣቱ። ኣብ እንዳ ህፃናት ነይረ። ካብኡ በዚ ግልዕ ድዩ ገለ ዝበሃል ዘሎ ኣብኡ ምስ በፃሕና ንቤት ትምህርቲ ሰውራ የእትውና። ካብ ቤት ትምህርቲ ኣብ ዓራርብ ከዓ ዝያዳ እቲ ነብሰይ ፈሊጠ ማለት እዩ። ቅድሚኡ ሲ ኣይርድኣንን እዩ ነይሩ ዋላ ሓንቲ። ዝፈልጦ ነገር ሲ እታ ግልዕ ሲ ከምዚ ክንፃወት ነፈርቲ ክመፃ ገለ ቁቁሩብ እዩ ዝዝከረኒ እምበር ብዙሕ ዝዝከረኒ ዝኾነ ተኣሽሙ ፅቡቕ ሜሞሪ የብለይን። ቁሩብ እዩ። ኣብ ዓራርብ ምስ በፃሕና ግን ቁቁሩብ ክርድኣኒ ጀሚሩ። ድሓር ድማ እቲ ዕድመ እውን እንዳወሰኸ ምስ ከደ በቃ ሽዑ ብትምህርቲ ብተኣሽሙ ማለት እዩ ኣብ ነብሰይ ክፈልጠሉ ዝኽእል ደረጃ በፂሐ። ቅድሚኡ ግን ዋላ ሓንቲ እዚ ክብል ኣይክእልን። ንእሽተይ እንዲኻ ነርካ ከመይ ክዝክር? ወላ እቲ ናይ ወላዲተይ ምስሊ እውን ኣይፈልጦን እየ። ወላ 2 ዓመት ስለ ዝገደፈትኒ ዝኾነ ነገር ምስሊ እውን ኣይነበረንን። ናይ ብሓቂ። ዮሴፍ ሓወይ፣ ካብ መዓስ ኣቲኻ ንቤት ትምህርቲ ሰውራ? ኣብ ክንደይ ዓመተ ምህረት? ያ፣ ኣነ ኣጋጣሚ ኮይኑ ምስ ኣደይ ማለት እዩ፣ ምስ ኣሕዋተይ ካብ እንዳ ህዝቢ እየ ንቤት ትምህርቲ ሰውራ ኣትየ ኣብ 85 ማለት እዩ። ኣጋጣሚ ኣብቲ እንዳ ህዝቢ ዝበሃል ስለ ዝነበረት ኣደይ፣ እቲ ናይ ንእስነት ዕድመ ማለት እዩ። ኣብ በዓል ዓራፋት ናተይ ቁሩብ ይሓይሽ፣ እንዳ ህፃናት ኣይነበርኩን፣ እንዳ ህዝቢ እየ ነይረ። ካብኡ ኣብ 85 ማለት እዩ ንቤት ትምህርቲ ሰውራ ኣትየ ወዲ 7 ዓመት ምስ ኮንኩ፣ ከምቲ ናይቲ ውድብ ሕጊ ዝነበረ ማለት እዩ። ኣብ 7 ዓመት ካብቲ ህዝቢ ዘዝዓበየ ናብ ቤት ትምህርቲ ሰውራ ኣቱ ስለ ዝነበረ ኣብ 85 ኣትየ ኣብ ባዶ ክልተ ዝበሃል ቦታ ካብ ቀዳማይ ክሳብ ሓሙሻይ ኣብኡ ተማሂረ ማለት እዩ። ሻድሻይ ምስ ሓለፍኩ ከዓ ናብ እምባልቆ መፅየ ማለት እዩ። ኣብ 89 ክሳብ ናፅነት ከዓ እምባልቆ ፃብራ ነይረ። ተስፋይ ከ? ኣነ ከዓ ካብ እንዳ ህዝቢ ከመይ ኣመፃፅኣኻ ንቤት ትምህርቲ ሰውራ? ወዲ ክንደይ ገለ ትዝክሮ ዕድሜኻ? እዋ፣ ኣነ ከዓ ልክዕ ከም ናይ ወዲ ዓይነይ ኣብ 85 እየ ኣትየ ቤት ትምህርቲ ሰውራ፣ ካብ እንዳ ህዝቢ ካብ ቀዳማይ ክሳብ ሓሙሻይ ተማሂረ። ድሕሪኡ ከዓ ንእምባልቆ መፂና ማለት እዩ። ሻድሻይ ክፍሊ ምስ ሓለፍኩ እምባልቆ መፅየ። ብድሕሪኡ ድሕሪ ናፅነት ከዓ ኣብ ፃብራ ማለት እዩ። ኦኬ። ሕጂ ኩላና ቤት ትምህርቲ ሰውራ ኢና ዓቢና። ኣብ ዝተፈላለየ ግዜ እዩ፣ ምስቲ ዕድሜና ማለት እዩ። ሕጂ እንታይ ክብለኩም ደልየ መስለኩም? እዚኦም ኣብዚኣ ዘለኹም ሲ ኩላኩም ናይ ዓረፈት ኣዲኣ ናትኩም ኣቦታትኩም ገለመለ ደቂ ስውኣት ኢኹም ኩላኩም። እዚ ሾው እውን ብኸመይ እየ ኣዳልዮ ዘለኹ? ደቂ ስውኣት ብዓይን፣ ሚን፣ መዓልቲ ስውኣት ብዓይኒ ደቂ ስውኣት ኢለ ክስታይ ሂበዮ ዘለኹ። ናይ መጨረሻ መዓስ ርኢኹሞም ንወለድኹም? ዓረፋት ክጅምር ዶ ብኣኺ? ናይ መጨረሻ ንወላዲትኪ ድሕሪ ኣብ ቤት ትምህርቲ ሰውራ ምእታዋ ወላዲትኪ ሓይልታት ከይዳ ኢልኪ። ደሓር መዓስ ሪኣትኩ ዶ ብድሕሪኡ ተመሊሳ? መጠረሽታ ዝረኣኽዋ ማሲ ቅድሚኡ እውን ኣይፈልጣን እየ፣ ርእየያ ኣይፈልጥን እየ ብዙሕ። እዋ። እቲኣተኒ ምስ ከደሲ ኣይተራኸብናን። ኣብ ቤት ትምህርቲ ሰውራ ኣብ ዓራርብ 1983 ማለት እዩ። ኣብ 9 ቀዳማይ ክፍሊ ናብ ካልኣይ ክፍሊ ዝገማገመሉ ግዜ እዩ። ሓደ መዓልቲ በረኻ በቲ ንባዶ ሽዱሽተ ዶ ሰብ በረኻ ኣብኡ ክንፃወት ከም ቆልዑሲ እንዳጎየና ገልመለ ጫማ ኣይነበረና፣ ጥራይ ሓሲስ ገለ ተኸዲንና ኢና ቆልዑ እንዳተፃወትና ይመፁ እሞ ኣዴኺ መፅያ ገለመለ ይብሉኒ። ከማይ መማህርተይ ማለት እዩ። ንዑ ኣዴኺ መፅያ፣ ኣዴኺ መፅያ ይብሉኒ። ኣነ ከዓ ዝፈልጦ የብለይን፣ ስቕ ኢለ ግን ይጎይ። ጎየሲ ኣበይ ኣላ ገለ ትብልኮም ኣብቲ እንዳ ወዲ ባሻይ ኣላ ብሉኒ። ወዲ ባሻይ እዚ ናይ ኣምባሳደር ዝነበረ ቤት ፅሕፈትና ነበረ ይመስለኒ። እወ። ኣብኡ ምስ ከድኩ ሕጂ ብዙሓት ተጋደልቲ እዮም ፀኒሖም፣ ሸውዓተ ድዮም ገለ ዝኾኑ ደቂ ኣንስትዮ ነይረንኦም፣ ተጋደልቲ ውጉኣት ቁስሎም ደይሓወየ ጋና ተጀናነኑ ገለ መለ እዮም፣ ምርኩስ ዝሓዙ ገለ። ሕጂ ኩሎም ጠሚተዮም ጠጠው ኢለ ኣብቲ ኣፍ ደገ። ዳሕራይ ወዲ ባሻይ ይብለኒ፣ ካብዚኦም ኣዴኺ ለሊ ኢልኒ። ኣነ ስለ ዘይፈልጣ ጠሚተዮም ጥራይ ስቕ ኢለ ፍሕት ኣይበልኩን ንመን እሞ። ድሕሪኡ ባዕላ ማለት እዩ ንዒላ ሰላም ኢላትኒ፣ ኩሎም ሰላም ኢሎምኒ ማለት እዩ። እዚኣ እያ እታ መጀመርያ ዝረኣኽዋ ኣነ ዝፈልጣ ማለት እዩ። ካብኡ ሰለስተ መዓልቲ ሒዛኒ ከይዳ ንማእኸላይ ሕክምና ማለት እዩ። ኣብኡ ነይሮም ውጉኣት ከማ ደቂ ኣኻኣ ምሳኣ ንዕኦም ክትርኢ ናብ ማእኸላይ ሕክምና እንዳ 12 ዝበሃል ኣብኡ ሳልስቲ ቀኒና ብዙሓት ውጉኣት ተጋደልቲ ትፈልጦም ምስኣ ማለት እዩ። ኣብኡ ናብቲ ሓደ ከይድ ሓደ ተወጊኡ ምስ ቃንዝኡ ከሎ ኣብቲ ዓራት ውፅኡ ስዕመካ ኮፍ ኣብለካ ናዕበ ዝብለካ። መቸም ሽዑ ዝነበሩስ ፈቃራት እዮም ብሓቂ። ኣብኡ ሰለስተ መዓልቲ ፀኒሕና ንቤት ትምህርቲ ሰውራ ንምለስ። ቤት ትምህርቲ ሰውራ ተመሊስና ኣብኡ ከዓ ሰለስተ መዓልቲ እሰን ከማን ኮፍ ኣይበለተን። ምስተን ኣለይቲ እንጌራ ትስንክት ትዕልል ነይሮም። መምሃራን እውን ትፈልጦም ኣቐዲማ ከም በዓል መስፍን ዝበሃሉ፣ በዓል ሃይለ ፅገ ዝበሃል ተሰውአ ኣብኡ ነይሩ ምስ ኣንዳ 31 ዝነበረ ማለት እዩ። ኣበባ ጊደይ፣ ዛይድ ርእሶም፣ ኩሎም በዓል ወዲ ባህታ፣ ስዉእ ወዲ ባህታ፣ ኩሎም ነዚኦም ትረኽቦም ማለት እዩ። ምስኦም ቀንያ ሽዑኡ ክትከይድ ከላ ቅድሚኡ እባ ብማእኸላይ ሕክምና እንዳመፃና ካብ እንዳ ቁጠባ ናይ ውድብ ተኣልያ ኣብኡ ውዒላ ሙሉእ መዓልቲ ንደቂ ኣሃዱኣ እዚ ነገራት ማለት እዩ ካብቲ እንዳ ቁጠባ ወሲዳ ክልተ መሸማዕ ድኸውን ሒዛ ማለት እዩ ናብ ቤት ምሰውራ ተብፃሕ ትኸይድ። ኣብኡ ከም ዝብል ሰለስተ መዓልቲ ገይራ ካብኡ ዘይርስዓ ከማን ማለት እዩ ንብሽማ ይፅውዓኒ ነይረ። ኣቲ ሕጂ ኣቲ ክብላ ከለኹ ንሳ ከዓ ሽመይ ፀውዕኒ ትብለኒ። ኣነ ከዓ ነታ ሽማ እውን ጥዑይ ገይረ ኣይፈልጣን እየ፣ ኣይፅዋዕን እየ ብሽማ። ድሕሪኡ እውን ሓደ እዋን ደቂስና ለይቲ ከብደይ ሓሚመ ክሸይን ደልየ ስለ ዘይፈልጣ ኣየተሳእኽዋን ከማን ከምቲ ኩሉ ግዜ ዝለመድክዎ ህይወት እዩ። በይነይ ስለ ዝነበርኩ ሓደ የብለይን። ከይደ ናብቲ ጎቦ ፀልማት እዩ። በይነይ ከይደ ክሸይን ስዒባትኒ ቀስ ኢላ ደድሕረይ መፂኣ። ሽዑ እንታይ ኮንኪ ዘይተተስእኒ ክሸይን ደልየ ዘይትብልኒ ትብለኒ። ኣይመለስኩላን ከማን ምክንያቱ ኣይፈልጣን እየ ብምንታይ ከ ክዕልል ምስኣ። ወላ ሓንቲ ዝኾነ ነገር ተኣሽሙ የብለይ። ቅድሚ 2 ዓመት እያ ገዲፋኒ ከይዳ። ካብኡ ተመሊስና ብሓንሳብ እዚኣ ክትከይድ ምስ ወሰነት ኣቡቺ ትበሃል ነይራ። ሽደን ሽሙ ወዳ ንሓዝሎ ገለመለ ቆልዓ እዩ እሱ ንእሽተይ። እንታይ ትብለኒ ዓረፋት ኢላትኒ ኢለ ሕጂ እዛ ፈርኔሎ ኣብፅሕለይ ኢኺ ከየንድደኒ ምእንቲ ሽደን ሓቂፈ ስለ ዘለኹሲ ኣብፅሕለይ ኢኺ። እሳ ግን ምስ ኣደይ እያ ተሰማሚዓ ክኸይድ ስለ ዝኾንኩ ከይተኣብየኒ ምእንቲሲ ለኣኽያ ኢኺ ኣብ ቅድሚ ዓይነይ ክሪኣ ኣይክእልን እየ ገዲፋያ ገዲፋኒ ክትከይድሲ ነብሳ ምግባር ኣብያ እንድዩ ክእለየላ ኣለኒ እንዳጠመትኳ ክትከይድ ክትፋነወኒ እውን ኣይትኽእልን። ንሳ ከም ወላዲታ ውሽጣ ዝስምዓ ነገር ነይርዋ ክኸውን ይኽእል ዋላ ደኣ ንእሽተይ ትንበር እምበር። ሕጂ ከይደ ኣነ ከዓ እንዳጎየኹ ነታ ፈርኔሎ ውዕይቲ እያ ተንድድ እያ ነይራ ከማን ሒዘያ ከይደ እታ ፈርኔሎ ንእሽተይ ዳስ ዓይነት ሶቤት እያ ኣብኣ እያ ነይራ ገዝኣ ናይ ኣቦይ። ፊት ናይቲ መምሃራን ናይ ባዶ ሓደ ቮሊቦል ዝፃወትሉ ዝነበሩ ገዛ እያ ነይራ። ኣብኣ ነታ ፈርኔሎ ኣብኣ ከለኹ ድርብይ ኣቢለያ ጎየ ይምለስ ማለት ነብሰይ ከዓ ነጊርና ኣነ። እዋ። ካብኡ ጎየ ተተመለስኩ ኣደይ ኣይፀንሓትኒ። እዋ። ከይዳ ሽዑ እንዳበኸኹ ኣብቲ እንዳ ዋርድያ ናይ ቤት ምሰውራ በፂሐ። እዋ፣ ታሕቲ። ታሕቲ ወሪደ። እዋ። ካብኣ ተመሊሰ በቃ ቀቢፀ። እዋ። እዚኣ እያ ናይ መጀመርያ ናይ መጠረሽታ ሰዲኣ። እዋ፣ ዘገርም እዩ። ኣብታ ንእሽተይ ዕድል ዝረኸበታ ሲ፣ you know፣ ንበይንኺ ከማን ኬድኪ ክሸኒ ኣይደለየትክን። ናይ ኣደ ክስታይ ከተርእየኪ ፈቲና። ናይ ኣደ ሓልዮት፣ ናይ ኣደ ክትከላኸለልክስ ፈቲና፣ ፕሮቴክት ክትገብረኪ ፈቲና። እዋ፣ ብጣዕሚ። እንታይ እታ ናይ መጠረሻ ዝረኣኽያ? በቃ እዚኣ እያ፣ ድሕሪኣ ዋላ ሓንቲ። ዮሴፍ ሓወይ ከ ኣበይ፣ መዓስ ርኢኻዮ ነቦኻ ናይ መጠረሽታ? ኣነ ኣይረኣኽዎን፣ ኣይዝክሮን እየ። ምኽንያቱ ኣነ ክውለድ ከለኹ በቃ ወሊድኒ ምስ ከደስ ኣይፈለጥኩን፣ ኣይረኣኽዎን። 81 እዩ ተሰዊኡ፣ ኣነ 77 ተወሊደ። ስለዚስ ኣይፈልጦን እየ ምስሉ፣ መዓስ ከም ዝረኣኽዎ እውን እንታይ ሽሙ ገብሩ ይክእል። ምኽንያቱ ብቆልዓ እዩ። ኣይትዝክሮን ኢኻ፣ ኣይትዝክሮን ኢኻ። ታሪኽ ጥራይ እዩ ዘለካ። ብታሪኽ ጥራይ እያ። ክሳብ ነብሰይ፣ ማለት ነብሰይ ምስ ፈለጥኩ ኣበይ ኣሎ ኣቦና ከምዚ ኩሉ ቆልዓ ዝሓቶ ማለት እዩ። እዋ። ሓንሳብ ዓሰብ ኣሎ ትብለና ነይራ፣ ሓንሳብ ብገለ ኣሎ ትብለካ። ምሽ ኣለኪ ቀደም ከ ሰብ ተጠፊኡ መስለኒ ኣብቲ ሕብረተሰብና ኣብ ዓሰብ ኣሎ እዩ ዝበሃል ነይሩ። እዋ። ሕጂ ተሰዓል ከለና በዚ ዓሰብ ኣሎ ገለ ትብለኒ ቁሩብ እዝከረኒ ከም እንዳሽሙ። እዋ። ድሕሪኡ ግን በቃ ኣደይ እያ ከም ኣቦን ከም ኣደን ኮይና በቃ ዝጎደለኒ ዘይብለይ እሞ ካብቲ በረኻ ኩሉ ነገር ጽቡቅ ገይራ ዓብያትኒ። እዋ። ስለዚ ናይ ኣቦስ ሃሳስ ምስሊ እዩ ዘለኒ። እዋ። ተስፋይ ሓወይ ከ? ኣነ ኸዓ፣ ኣነ ቅድሚ ምውላደይ ኣቦይ ተጋዳላይ ነይሩ። እዋ። ኣደይ ነብሰ ጾር ምስ ኮነት፣ ነደይ ካብ ኣስመራ ማለት እዩ ንዓዲ ሰዲድዋ፣ ንሱ ንገድሊ ከይዱ ማለት እዩ። ኣነ ብድሕሪኡ ተወሊደ ማለት እዩ። እዋ። ሕጂ እሱ ርኢኒ ፈልጥ እዩ፣ ኣነ ግን ኣይዝክሮን እየ። ኣብ 79 ርኢኒ ነይሩ ትብለኒ ኣደይ ማለት እዩ፣ ከምቲ ሕክያ ማለት እዩ። እዋ። ሕጂ ርእየ ኣይፈልጥን እየ። ኣብ 1980 ከዓ ተሰዊኡ ኢሎሞ ማለት እዩ። ስለዚ ስእሊ እምበር ተራኣይና ኣይንፈልጥ። እሱ ርኢኒ ፈልጥ እየ፣ ኣነ ግን ክዝክሮ ኣይክእልን እየ። እዋ። ብጣዕሚ የሕዝን። ብጣዕሚ። ሕጂ ኣብ ቤት ምሰውራ ክንዓቢ ከለና ሲ፣ ከምዚ ሕጂ ምስ ዓረፈት ሲ ዳርጋ ጽቡቅ ጌርና ኢና ንፋለጥ። ግን ኣነ ናብ ቤት ምሰውራ ከመይ ኢለ መጽየ፣ ኣበይ ዓደይ፣ እቲ ባክግራውንድ ፈጺምና ተሓታቲትና ኣይንፈልጥን ኢና። ድሕሪ ባይታናስ ነንሕድና ብምንም ተኣምር ኣይንፋለጥን ኢና። ብጣዕሚ እዩ ዘገርመካ። ሕጂ ናብ ዓረፈት ክምለስ ሲ፣ ድሕሪ ናይ ኣዴኺ መስዋእቲ መዓስ ኢኺ ሰሚዕኪ ዓረፈት ሓፍተይ? ኣደይ ኣቐዲማ እያ ተሰዊኣ። ድሕሪ 83 ምስ ተረኣኣና፣ ንሳ ኣብ ወርሒ 8 1985 ኣብዚ ናይ ባረንቱ ኩነታት ኣብ ቢሻ ዝበሃል ቦታ እያ ተሰዊኣ። ኣነ ግን ዝኾነ ነገር ኣፍልጦ ኣይነበረንን ኣብቲ ሰዓት እቲ። ከምኡ ኢለ 3 ዓመት ጸኒሐ። ግን ቅድሚ ምስዋኣ ደባይ ነይራ ብድሕሪ መስመር። ዳሕራይ ንቁሩብ ግዜ ኣብ ናቕፋ መጺኣ ነይራ። ኣብቲ በዓል ጉሎብ፣ ሪጎለ፣ ፊደልፐ ዝበሃል ቦታታት ኣብኡ እያ ነይራ። እንዳ 31፣ ዳሕራይ እውን እንዳ 61 ዝኾነ ማለት እዩ። ኣብኡ ነይራ። ሕጂ ቤት ምሰወራ ነይሮም። እዚ ክፍለ ስራሕ ድዩ ገለ ዝበሃል ዝኽየድ ነበረ ኣብ መጠረሽታ ዓመት ማለት እዩ። ሽዑ ንሳ፣ እቶም ናይ ናቕፋ ድፋዓት ከዛውርዎም ምስ በሉ፣ ኣደይ እያ ኣዛዊራቶም ኣብቲ ድፋዕ ብምልኡ። ሕጂ መጀመርያ ኣይነገረቶምን ዝኾነ ነገር፣ ኣዛዊራ ምስ ወደአት፣ ሽዑ እንታይ ኢላቶም፣ "ዓረፋ ትበሃል ትፈልጡ ዲኹም? ትፈልጥዋ ዲኹም?" ኢላቶም። ሕጂ ዝበዝሑ ዝፈልጡኒ ጸኒሖም፣ "እወ፣ እወ፣ እወ፣ ንፈልጣ" ገለ ምስ በልዋ፣ "ኻላስ እሞ፣ ኣዴኺ ሰላም ኢላትኪ፣ ክመጽእ እየ ክርእየኪ ኢላትኪ በሉለይ ኢኹም። እዚኣ እያ እታ ናይ መጠረሽታ መልእኽትኻ ማለት እዩ። እዚኣ ትሰደድ ማለት እዩ። ብድሕሪኡ ኣብ 88 ኣብ ሕሽክብ ማለት እዩ። ሓንቲ ቤተሰብ ኣነ ብዙሕ ተኣሽሙ ዝኾነት ምስኣ ካድር እውን ተማሂራ ምስኣ ተዓሊማ ዝነበረት ማለት ቤተሰባ። እቲ ሰብኣያ እቲ ናይ ሓለዋ ሰውራ እዩ ነይሩ። ሕጂ ኣብቲ ግዜ ዕረፍቲ ናይ ዓመታዊ ዕረፍቲ ናይ ቤት ሰውራ እዩ ሽዑ እየ ከይደ። ሕጂ ልኢኹኒ ናብ ኣቦይ ሮመዳን ከዓ ኣብቲ ናይ ሕሽክብ ቤት ፍርዲ ዝነበረ ሽዑ ተመስረተ። ኣቦይ ሮመዳን ሓመድ ኑር ድዩ? ኣቦይ ሮመዳን ሓመድ ኑር? ናብኡ ልኢኽኒ ሲ ጋሻ ነይራ እዛ መርየም ዝብልዋ ሰይቲ ወዲ ባርህ እያ። መሓመድ ስዒድ ባርህ ኮፍ ኢሎም የዕልሉ ነይሮም። ሕጂ ምስ መጻኹ ባባ ሮመዳን ኢለ ምስ መጻኹ እሱ ከዓ ጽቡቕ ተቐቢሉኒ። እታ መልእኽተይ ከብጽሕ ኣብጺሐሉ ማለት እዩ። ድሕሪኡ እንታይ ዝኾነት ዓይነት ኢላ ትሓቶ መስለኒ። በቲ ቋንቋ ትግረ እያ ተዛሪባቶ። እሱ ከዓ ጓል ስውእቲ እያ ምስ በላ ሽዓ ኣነ ኣደይ ከም ተሰወአት ፈሊጠ እምበር ዝኾነ ዝፈልጦ ነገር ኣይነበረን። ነዊሕ ዓመት እየ ተጸቢያ። ተስፋ ከዓ ኣይቆርጽን ነይረ ኩሉ ግዜ። ብድሕሪኡ ሕማቕ ተሰሚዕኒ በኽየ እውን ኮፍ ኢለ ክልተ መዓልቲ ገለ ክኸውን በኽየ። ኣጋጣሚ ነፍዓበት ገለ መለ ከዛውሩኒ ወሲዶም ሽዑ እኳ ነፍዓበት ቀኒና መፂና። በቃ እዚኣ እያ እታ ዝፈለጥኩላ ማለት እዩ። ሕጂ ንሱ ትግራይ ኣይትሰምዕን እያ ኢሉ እዩ ብትግራይ ገይሩ ነታ እወ፣ ምክንያቱ ሲ እወ፣ ምክንያቱ ኣነ ሲ እቲ ትግረ እውን እኮ ብዙሕ ኣይሰምዖን እየ፣ ግን ሽዑ ቁሩብ ተኣሽሙ ነይርኒ፣ ተረዲእኒ ንዓይ ማለት እዩ። በቃ እቲ ኣዘራርብኡ ገለ መለሲ ተኣሽሙ ገይሩ ኣተኪረ እየ ጠሚተ ከማን ክዛረብ ከሎ። ካብኡ ቀቢፀ ማለት እዩ። ግን ኣይቀበፅኩን ከዓ። እንታይ ይብል ነይረ ሲ ተኣሲራ ዶ ትህሉ፣ ብገለ ዶ ተማሪኻ ትኸውን፣ ገለ ከዓ ከምዚ ክሳብ 91 ማለት እዩ ተስፋ ኣይቆረፅኩን ነይረ። 91 ግን ሽዑ ዋላ እዛ ዝብለኪ እዛ ቤተሰብ ሰዓድያ እያ ትበሃል። ንዓ ኣብ ኣስመራ ተራኺብና ምስ ረኣኽዋ ጥራይሲ በኽየ። በኽየ ሽዑ በቃ እቲ ተኣሽሙ እዚ ንብዓት በቃ መፂእኒ ገለ መለ ተኣሽሙ ኮይኑ በቃ እቲ ቀቢፀ በቃ ሽዑ ማለት እዩ። ቅድሚኡ ግን ዋላ ደኣ ይስማዓዮ ንዑ እምበር ከምዚ ተስፋስ ኣይቆረፅኩን ነይረ። ብገለ ዶ ትህሉ ትኸውን። በቃ ከምኡ እዩ። ንዓኣ ጥራይ እየ ዝፈልጥ። ኣቦይ ኣይፈልጥ፣ ኣኮ ይፈልጥ፣ ሓትነ ይፈልጥ፣ ሓዊ ይፈልጥ፣ ሓፍቲ ይፈልጥ። ሓንቲ ዝነበረትኒ ንሳ እያ። እቲ መተዓቢቲ ከም መማህርቲ ከም እቶም ኣለይትና እውን ከም ስድራና እዮም ልክዕ፣ ግን እታ ብስጋ ንዓይ ትዛመደንስ ኣደይ ንሳ ጥራይ እያ ነይራ። ንዓ እየ ዝፈልጥ ነይረ። ክቱር ናፍቖት ከዓ ነይርኒ። ዋላ ደኣ ኣብ ቅድሚኣ ክዛረባ ደይክእል ግን ናፍቖትስ ነይርኒ በቃ። ድሕሪኡ ቀቢፀ ድሕሪ ናፅነት ማለት እዩ። እዚኣ እያ። ድሓር ከዓ ኣብቲ ምንጋር ናይ ስውኣት እውን ነጊሮምኹም እዮም ማለት እዩ። እወ፣ ሽዑ እንዳ ኤሌክትሮኒክ እንደ ነይረ ብግቡእ እኳ ኣይተነግረንን መጀመርያ። ሕጂ ዳሕራይ ኣብዚ ናይ 95 96 ገፁ እዚ ናይ ስድራ ስውኣት ገንዘብ ዶ ገለ መለ ገለ ምስ ተባህለ ቀቅድሚ ኣባባ ከይደ ነይረ። ኣጋጣሚ ከማን ዝነግር ዝነበረ ናይ ስውኣት ኣብቲ ቤት ፅሕፈት ናይ ምክልኻል ማለት እዩ፣ ናይ ስውኣት ተኣሽሙ ኣብቲ ግቢ ነይራ ሓንቲ ቤት ፅሕፈት። ኣብኣ ከይደ ባዕለይ እየ ሓቲተ ከማን በቲ ኣሃዶ ይሳ ኣይተነገረኒ። ምንጋር እንከሎ ኣብ ገዛውቲ ኣብ ኣሃዱኻ ኣብ ገለ ምንጋር ነይሩ፣ ኣነ ኣይተነግረኒ፣ ወላ ሓንቲ ትነገረኒ ሰብ ኣይነበረን። ከይደ ንባዕለይ ወዲ ውነሽ ዝበሃል እንዳ እሷን ሓደ ንሱ እውን ምስኣ ከይደስ መፅኤ ጅምዓ ትበሃል ከምዚ ኢላ ኣደይ ገለ መለ ምስ በልኩ ጅምዓ መን ኢሉ ፈትሹ ፈትሹ ረኺብዋ። ወይ ሰዊኣ 85 ናይ ሰዊኣ ባረንቱ ገለ መለ ኢሉኒ። ኣብቲ ምንጋር ብሓፈሻ በቲ ናይ ዓዲ ናይ ገለ ግን እቲ ናታ ወረቐት ናይ ስውኣት ማለት እዩ ናብ ሳሕል እዮም ሰዲዶሞ። እሳ ጓል ሳሕል ስለ ዝኾነት እዚኣ ነፍዓበት ከይደ እታ ወረቐት ክረኽባ እታ ናይ ስውኣት ወረቐት። ኣፍዓበት እውን ኣይረኸብኳን። ንናቕፋ ከይዳ ኢሎም ሓሶም ካብቶም ናይ ኣፍዓበት ማለት እዩ። ንናቕፋ ከይዳ ኣላ ግን ደሓን ንሕና ብናህና ሓላፍነት ማለት እዩ ነስመራ ክንሰደልኪ ኢና ኢሎም ኣድራሻ ሂበዮም ናይዞም ሰሜናዊ ምብራቕ ኣስመራ ፊት መድህን ኣለም ናይ ሆስፒታል ናይ ኦሮታ ዘሎ ማለት እዩ። ኣብኡ ነይራ ቤት ፅሕፈት ናይ ምምሕዳር ናይ ከባቢ። ብናቶም ኣድራሻ ማለት እዩ መፂኣትኒ። ብኣ መሰረት እታ ናይ ስውኣት ወረቐት ወሲደያ። እዚኣ እያ እታ ምርዳእሲ ባዕለይ ከይደ እየ ከማን ሓቲተ እምበር ዝርድኣኒ እውን ኣይነበረን። ከማና ኣብኡ ስለ ዝዓበኹ ከምኦም ተጋዳሊት ስለ ዝኾንኩስ እንታይ ምርዳእ ኣድልይዋ እውን ክኸውን ይኽእል እዩ። በቲ ናተይ ብዙሕ ከም እንታ ሽሙ ጉዳይ ገይሮም ኣይሓዞ። ምክንያቱ ኣብታ ቦታ እውን ደቂ ስውኣት ነርና ኢና ብዝሒ። I don't know እንድዒ እሶም ከመይ ተረዲኦም ኣይፈልጥን እየ ኣነ። ምክንያቱ ኣርባዕተ ሰብ ነርና ብሓንሳብ ኣብኣ፣ ስድራና ስውኣት ማለት እዩ። ኣብ ኣፍዓበት ከተማ ኩልና ካብ ሓሙሽተ ሰብ ኣርባዕተ፣ ኣቦ እቶም ክልተ ኣዴታትና ተሰውኣ፣ እቶም ክልተ ኣቦታትና ተሰውኡ ነይሮም። ሚልዮን ከዓ ነይራ ምሳና፣ ሓዋ ስድራ ተሰውአት ማለት እዩ። እና ሰብኣ ናይ ስውኣት ስድራ ኢና ነርና። ግን I don't know ከመይ ተረዲኦም እሶም። ኣነ ግን እዚኣ ኢሉ ዘርድኣንስ ባዕለይ ከይደ እየ ሓቲተ። ገርመካ እዩ። ዮሴፍ ከ መዓስ ናይ ኣቦኻ መስዋእቲ ሰሚዕካ? ብልክዕ እዚ ዓመተ ምህረት ሰሚዐ ገለታት ክብሎ ኣይዝክሮን እየ። ግን ከምቲ ዝበልኩኺ ስለ ዘይፈልጦ ዝነበርኩ ዳርጋ ዝበዝሑ ምሳይ መተዓቢተይ ከዓ ከማይ ተመሳሳሊ ዕጫ ዘጋጠሞም እዮም ነይሮም። ምክንያቱ ዳርጋ ብብዝሕስ ወይ ኣቦኦም ዝጎድሎም ወይ ኣዲኦም ዝጎድሎም ስለ ዝነበሩ ሓንሳብ ሓንሳብ ግዜ ይሓታ፣ መኣስ እዩ ድመፅእ ኣቦና ንብላ ከም ቆልዓ፣ ክመፅእ እዩ ገለ ኢላ ስለ ታሽሙ ትገብረና ዝነበረት። ግን ከም ድመስለኒ ኣነ ብልክዕ ኣይፈልጦን እየ መኣስ ከም ዝፈለጥኩዎ ኣቦይ ከም ተሰወአ። ምክንያቱ ነዊሕ ግዜ ኮይኑ፣ ነዊሕ ዓመታት እዩ። ግን ኣብ ቤት ትምህርቲ ሰውራ ሓምሻይ ክፍሊ ገለ ምስ በፃሕኹ ክኸውን ኣለዎ ኢለ። ቅድሚ ናፅነት? ቅድሚ ናፅነት። ቅድሚ ናፅነት ኣብ 88 ወይ 89 ኣብዚታት እየ ዝመስለኒ ንዓይ። ምክንያቱ ነዊሕ ግዜ ስለ ዝኾነ ኣይዝክሮን እየ ብልክዕ። እታ መዓልቲ እቲኣ ዝፈለጥኩላ ኣይዝክሮን፣ ግን ከም ማንም ሰብ ድሕሪ ናፅነት ከዓ ናይ ስውኣት ምንጋር ምስ ኮነ ምስ ተነግረ ኦልሬዲ ኣነ ተረዲእኒ ነይሩ። ምክንያቱ ኣብቲ ግዜ እቲ ኩሉ ነገር ዝፈልጥ ስለ ዝነበርኩ ምምፃእ ናይ ኣቦይ ምርኣይ ናይ ኣቦይ ካብ ነውሐ፣ ዓሰብ ኣሎ ገለ ትብለና ስለ ዝነበረት ዓሰብ ከዓ ሓራ ወፅያ ናፅነት መፅዩ። እዘን ሽዑ ከም ኩሉ ሰብ ኣቦይ እውን ተሰዊኡ ገለ ኢለ ኣብ ኣእምሮይ ዝነበረ እዩ። ግን ብወግዓዊ ምስ ተነገረኻ በቃ ዳሽም ገይረ ማለት እዩ ተቐቢለ። ቅድሚ ናፅነት ይሃዋ። ያ ቅድሚ ናፅነት ነይርኒ ንእሽተይ ጥርጣረ። ድሕሪ ናፅነት ከዓ ብወግዒ ተነጊረ ከም ሰበይ ማለት እዩ። ከምኡ እንድዩ ኣብቲ ቤት ትምህርቲ ሰውራ ከለና ሲ እንታይ መስለካ፣ ብዙሓት ሰባት ኣቦታትና ኣብ ድፋዕ ነይሮም ወይ ኣዴታቶም ገሊኦም ክልቲኦም ኣቦኦምን ኣዲኦምን ገለ። ሕጂ መብዛሕትኡ ግዜ እንተለዉ ብሂወቶም ይመፁ እዮም፣ ይርእዩና እዮም። ወይ ኣብ ዓመት ሓንሳብ ወይ ኣብ 2 ዓመት ወይ ኣብ 3 ዓመት ፀቒጦም ሲ ይርእዩኻ እዮም። ሕጂ እቲኦም ኣቦታቶም ዘይመፅዎም ዳርጋ ይርድኣካ እዩ ብውሽጥኻ ስውኣት ከም ዝኾኑ። እሱ እዩ። ተስፋይ ከ? ኣነ ኣብ ተዘይተጋጌ ኣብ ቤተሰበይ መፂኦም ሰሜናዊ እዮም ነጊሮምኒ። ብወግዒ እየ ተነጊረ ማለት እዩ። ኦኬ። ያ ሕጂ 89 እዩ ነይሩ እንተዘይተጋጌ። ከምዚ ወዲ ዓይነይ ዝበሎ ትሓትት ኢኻ ነዲኻ ገለ ናይ ቆልዓ ነገር፣ ግን ብዙሕ ዘዕግብ መልሲ ትፈልጥን ኢኻ። እቲ መስዋእቲ እውን ኣይትፈልጦን ኢኻ። ካልእ ሰብ ትርጉም ናይ መስዋእቲ ትፈልጥን ኢኻ። ተሰዊኡ ገለ ብሉኻ ተጋዳላይ ዝመውት ስለ ዘይመስለካ፣ ግን ኣምሓሩ ጥራሕ እዮም ዝሞቱ ዝመስለካ። እቲ መስዋእቲ ካሊእ እዩ ዝመስለካ ማለት እዩ። እቲ ትርጉም ናይቲ መስዋእቲ ኣይትፈልጦን ኢኻ ኣብቲ ዕድመ እቲ ኮንካ ማለት እዩ። ግን ንዓይ ነጊሮምኒ ብወግዒ። በቃ ምስ ተነገርኩ። መዓስ እዩ? ቅድሚ ናፅነት? ያ 89። ዋው። ያ ሕጂ ፈሊጠ ማለት እዩ። መስዋእቲ ሞት ምዃኑ ፈሊጠ ማለት እዩ ማለት። ንሕና ሲ ቅድሚኡ ግን ቅድሚኡ ግን ዝኾነ እዋ እቲ ኣብቲ ቤት ትምህርቲ ሰውራ ክንዓቢ ከለና ተጋዳላይ ከም ዘይመውት እዮም ዝነግሩና ነይሮም። ፅቡቅ ኣለኻ። ኣይትሓስቦን ኢኻ። ዋላ እቲ መስዋእቱ እውን ፍልይ ዝበለ ነገር ኮይኑ እዩ ዝስምዓካ ካብቲ ሞት ሲ ማለት ሲ ካልእ ትፅበ ምስቲ ንእስነት ማለት እዩ፣ ምስቲ ኣብቲ ርእስኻ ተነዲቑ ዘሎ ማለት እየ። ክሳብ ቁሩብ ተዓኮፍ ሲ። እወ ደሓን፣ ከምኡ፣ እወ ከምኡ እንድዩ። ኣነ ግን ሽዑ ምስ ተናገርኩስ ተረዲእኒ ማለት እዩ። መስዋእቲ ሞት ምዃኑስ ሽዑ ፈሊጠ ማለት እዩ። ሕጂ ከምዚ ንወዲ ዓይነይ እኳ ባዕልና ኢና ነጊርናዮ ብምባል እኮ። ባባ፣ ባባ፣ ባባ። ከማና ኮንካ ኢኻ ኢልና ኢና ንወዲ። ኣደ እምበር ድሕሪ ሕጂ ኣቦ የብልካን ኢልና ነጊርና ኢና፣ ግን ኣይዝክሮን እዩ እምበር። ኣይዝክሮን እዩ እምበር፣ ኣደ እምበር ኣቦ የብልካን ኢልና ኢና። ኣምባልቆ። እዋ፣ ከማና ምሰል ደልካዮ? ዝገርመኪ ኣብዚኣ ክውስኸሉ ምስ ተስፋይ፣ እቶም ዘሴም ዕድመ ዝነበርና መብዛሕትና ኣቦታትና ወይ ኣዴታትና ዝኸሰርና ኢና። እዋ። ብብዝሒ ሕጂ ክትሪኦ ከለኻስ ዝተወሰኑ ሰባት እዮም ኣቦምን ኣዲኦምን ሒዞም ናጽነት ናብ ዓዲ ዝኣትዉ እምበር፣ ዳርጋ መብዛሕትና ከምዚ ተስፋይ ኩላና ክሪኦ ከለኹ ሕጂ በብሓደ ታሽሞ ክገብሮም ከለኹስ ሓደ ዝጎደሎ ዘይብሉስ ዳርጋ ኣይነበረናን። ስለዚ ኣርዲእኻኒ ተኾን ኢኻ ተስፍሽ። ያ፣ ዋ። ገርመካ፣ እቲ ነንበይኑ እቲ ዕድልና ሲ ነንበይኑ በቃ የገርም እዩ። ሕጂ እንታይ ክብለኩም ደልየ መስለኩም? ደሓር ናጽነት ተረኺቡ ኣቲና። ድሕሪ ናጽነት ሕጂ እቶም ወለዲ ገለ ዝነበሩና ዕድለኛታት ሰባት ነርና ኢና። ከምዚ ከማይ ማለት እየ፣ ተረዲእካኒ? ዋላ ኣቦይሲ ኣብ ድፋዕ ሙሉእ ህይወቱ ነይሩ ከሎ ኣይተሰወአን፣ ተዋጋጊኡ ገለ መለ እምበር ኣይተሰወአን። ሕጂ ድሕሪ ናጽነት ኣደ ረኺብና፣ ኣቦ ረኺብና፣ ደሓን መቸም። ሕጂ ኩሉ እቲ ቤት ትምህርቲ ሰውራ ግን ሓደ ዓይነት ዕጫ ኣይነበሮን። ኩላና እቶም ደቂ ቤት ትምህርትስ ሓደ ዕጫ ኣይኮነን ነይሩና። ሕጂ ድሕሪ ናጽነት፣ መጀመርያ ናጽነት ምስ ተረኽበ ከመይ ተሰሚዑኩም? ዓረፈት። እዋ፣ ኣነሲ እቲ ሽዑ እቲ ቅድሚ ናጽነት እዋናሲ ኣብ ኣፍዓበት እንዲና ነርና። ኤሌክትሮኒክ። ሕጂ ኣብቲ እንዳ ቁጠባ ውዒልና። ኣብቲ እንዳ ቁጠባ ነገራት ክግዛእ ክውሰድ ማለት እዩ፣ ክዕደል። ኣብኡ ውዒልና ብዙሕ ነገራት ኢና ተዋሂብና። ኩነታት ክጅመር ስለ ዝኾነ ሲ እቶም እንዳ ኤሌክትሮኒክ ናይ ኣፍዓበት ክዳለዉ ገለመለ ማለት እዩ። ግን ካልኦት ከዓ ነይሮም፣ በዚ በዓል መልመለት፣ ቀላምንቲ ገለ ዝበሃል ከዓ ነይሮም ኣብኡ ከዓ፣ እቶም ቀንዲ ኣብቲ ድፋዕ ዝነበሩ ማለት እዩ፣ ኣባላት ሰገና። ሕጂ ሽዕኡ ኣነስ ክንከይድ ኢና ጥራይ እየ ዝሓስብ ዘለኹ። ኣብኡ ኣብቲ ኣፍዓበት ከለና ሲ ኩነታት ጀሚሩ ናጽነት ክመጽእ ኢለስ ፈጺመ ኣይሓሰብኩን። ክንከይድ ኢና። ጽቡቕ ክጅመር እዩ። ብኡ እውን ግንባር ሲ ስለ ዝነበረ ግንባር ከረን ገለ ከምኡ እዩ እቲ ናተይ ኣተሓሳስባ ነይሩ። ዳሕራይ ግን ኮፍ ኢልና ኣብኡ ከለና ከይተንቀሳቐስና ማለት እዩ። እቶም፣ I don't know፣ እቶም ካልኦት ኣብቲ ድፋዕ ዝነበሩ። ኣብ ኣፍዓበት ከለና ግን ከይተንቀሳቐስና ኣብኡ ከለና እያ እታ ናጽነት መጺኣ። ሕጂ ወላ ሓንቲ ኣነሲ ክትሕጎስ እንዲኻ ከም ሰብ፣ ግን ሓንቲ እንታይ እዩ ናጽነት፣ እንታይ እዩ እዚ እውን ንዓይሲ ክርድኦ ኣይክእልን እየ ነይረ፣ ኣይተረድኣንን። ሞት የለን፣ መስዋእቲ የለን፣ ናጽነት ኮይኑ ዓድና ክንኣቱ ኢና፣ ሰላም ክንነብር ኢና። ከምኡ እዩ እቲ ናተይ ኣተሓሳስባ። በቃ እሱ እዩ። ምስ ኣይነበረን ብዙሕ ኣፍልጦ ዝኾነ ነገር ሲ ከምዚ ዝብለካ ናይ ፖለቲካ ናይ ገለ ዝኾነ ነገር ኣይነበረን። እታ ስርሐይን እታ ሽሙን እዩ፣ ከምኡ ዓይነት እዩ እቲ ናተይ እታ ሽሙ ዝነበረ። ኣስፊሕካ ትሓስቦ ገለሲ ብዙሕ ፖለቲካ ዝፀገምና ኣይኮንናን ነርና። በቲ ሽሙ በቲ ስራሕ ናይ ኤሌክትሮኒክስ ኢና ዝያዳ ንኸይድ ነርና። እሱ እዩ ነይሩ እቲ ናተይ እታ ሽሙ። ዳሕራይ ግን ምስ ረኣኹ ሰብ ክትስኩሱ ገለመለ ጥይት ዶ እዚ ካላሽን ገለ ተተኳሲ ገለ፣ እወ፣ ደሓር ከዓ ማካይን ብዝሒ እየን ዝንቀሳቐሳ ነይረን። ኣብ ዓቢ ሰለወታ ካብ ናቕፋ ዝመፃ ዝሓልፋ ገለመለ። ድሕሪኡ ኣብ ሰሙንና ድዩ ዋላ ካልኣይ ሰሙንና ማለት እዩ ንኸረን ኣቲና። ንኸረን ግዒዝና፣ ካብ ኣፍዓበሲ ንኸረን ግዒዝና። ዮሴፍ ከ ድሕሪ ናጽነት ህይወት ከመይ ጸኒሕኩም? ማለተይሲ ከመይ ብርቱዕ ዶ ነይሩ? ወላ ደሓን ድዩ እቲ ፋሚሊ ገለ ከመይ ተቐባቢልኩም ወይ ከመይ ተቢልኩም ተወሃሂድኩም ምስቲ ቤተሰብ? እዎ፣ ማለት ከም ናይ ዓራፋት እዩ። ሓደ ዝዓበናዮ ካልእ ህይወት እዩ፣ ካልእ ባህሊ ነይርና፣ ካልእ ኣተሓሳስባ እዩ ነይርና እንጂ ብሓባር ናይ ሶሻል ህይወት ዝነበረካ ናብ ሓደ ስድራ ክትመፅእ ከለካ ይኸብደካ እዩ። ዝከሮ ኣብቲ ግዜ እቲ ቅድም ኣሞና ነይራትና፣ ንዓይ ንሓፍተይን ሒዛትና ንኣስመራ መፅያ ማለት እዩ። ዓባየይ ነይራ ኣብ ኣስመራ፣ ኣሞታተይ ኩለን ኣብ ኣስመራ ነይረን። ሕጂ ሒዛትና ከይዳ ማለት እዮም። እዚኦም ደቂ ወድኺ እዮም ትብላ። በቃ ፅቡቅ ኣቀባብላ ይቕበሉና። ሽዑ ግዜ ከዓ ናይ ተጋዳላይ እቲ ህዝቢ ኣዝዩ ስለ ዝፈትዎ ዝነበረ ተጋዳላይ ዝበሃለሉ ዝነበረ ግዜ እዩ። በቃ ወዲ ተጋዳላይ ተጋዳላይ እንዳተባሃለስ ብዙሕ ታሽሙ ዝነበሮ ግዜ እዩ ነይሩ። ኤንወይ ካብኡ ሒዛትና ኣራኺባትና ምስ እቶም ስድራና ንብሎም ማለት እዩ። ሕጂ ውልቃዊ ህይወት እዮም ኣብኡ ዝነብሩ። ንሕና መፂናዮም፣ ንሕና ከዓ ብሓባር ኢና ለሚድና። ዘይርስዓ ኣብቲ እንዳ ዓባየይሲ ቴሌቪዥን ነይራተን ኣብቲ ግዜ እቲ። ሕጂ ንሕና ቴሌቪዥን ንፈልጦ ናይ ሓባር ብውልቂ ዝተሓዝ ኮይኑስ ኣይመስለና ነይሩ ኩሉ ንብረት። ሕጂ ኣነ እንታይ ይብላ ዓባይ ትውልዓልና። ሽዑ ግዜ ከዓ ብዝተወሰነ ታሽሚ እዩ ነይሩ። ሰዓታት እዩ ነይሩ። እወ ኖ ቴሌቪዥን ኣይኮነ ነይሩ። ሽዑ ብዴክ ታሽሚ እያ ትውልዓልና። ሕጂ ኩሎም እቶም ከባቢስ ዝመፁ ተኣኪቦም ዝርእዩ ዝመስለኒ ነይሩ። ኣይመፁን ድዮም ገለ ብላ መን ክመፁ ትብለኒ? እዚኦም ከባቢ ይርእዩ እንድዮም። ሕጂ እቲ ባህሊ ይጋረጨወካ እዩ። ኮላ ክትምገብ ከለኻ፣ ኮላ ከተዕልል ከለኻ፣ ኮላ ክትዛረብ ከለኻ ኮምፕሊትሊ እዩ ዝጋጀወካ። ግን ፍቕሪ ስለ ዝነበሮም ንሶም ይርድኡኻ እዮም። በቃ ከምዚ ኣብ በረኻ ስለ ዝዓበዩ ናይ በረኻ ባህሪ እዩ ዘለዎም ኢሎም ተቐቢሎሞ። በቃ ሕጂ ኣነ እንታይ ይብላ ነይረ ንዓባይ ኣደ ዓባይ እየ ድብላ ነይረ። ዋላ ካብቲ ኣፀዋውዓ ማለት እዩ። ዓባይ ሰበይትስ ኣደ ዓባይ እያ ትበሃል ኢለ ኣደ ዓባይ እየ ድብላ ነይረ። ኣነ ዓባይ ከ ዓባይ እየ ድበሃል ካልእ ሰበይቲ ተኮይና ኢላ ትነግረኒ ማለት እዩ። ብዙሕ ፀገም ነይርዎ፣ ሽግር ነይርዎ። ደሓር እቲ ግዜኻ እንዳተቐየረ ምስ ከደ ኸዓ ምምናው መፅዩ፣ ህይወት ባዕልኻ ክትመርሕ ምስ ጀመርካ ኩሉ ነገር ናብ ኣደ እዩ ተሸኪማቶ ማለት እዩ። ሓላፍነት ከምቲ ዝድለ እንታይ ሽሙ ክትከውን ኣይትኽእልን ኢኻ። ምክንያቱ ነናትካ ምንባር ተጀሚሩ ማለት እዩ። እቲ ክብደት ሽዑ ኣብኡ እዩ ዝረኣየካ ማለት። ሕጂ ኣብኣ ከለካ ዮሴፍ ሓወይ እንታይ ዓይነት ብድሆታት ኣጋጢምና ማለት ቅድሚ ናፅነት ናይ ሓባር ህይወት እዩ ነይሩ። ድሓር ድሕሪ ናፅነት ግን ነናይ ውልቃዊ ሓደ ናብራ እዩ ጀሚሩ። ሕጂ እንታይ ዓይነት ብድሆታት ነይርኩም ኣብ ገዛኹም ማለት ሲ ዋላ ብሓፈሽኡ ምስቲ ሕብረተሰብ ድዩ ዋላ ኣብቲ ገዛኻ? ያ ሕጂ ኣብቲ ግዜ እቲ እንታይ እቲ ብድሆ በቃ ናይ ቁጠባ እዩ ብዓብዩ። ቁጠባ ነገር ከመይ ጌርካ ኣይፀናሓካን፣ ካብ ዚሮ ኢኻ ትብገስ። ይዝክሮ ሽዑ ናይ መጣየሲ ኢሉ 500 ሂብወን ኣዴታትና ማለት እዩ። ሕጂ ኣብዚ ግዜ እዚ ኮንካ ክትዝክሮ ከለካ ብጣዕሚ ታሽሙ ነገር እዩ። ምስቲ መንግስቲ ሽዑ ሓድሽ ምኳኑ ኢልካ ክውስኹና እዮም ወይ ደሓር ክመፅእ ኢልካ ስለትሓስብ ኣይትፈልጦን ኢኻ። ንሰን ግን በተን 500 ዝተዋሃበተን ማለት እዩ። ንሕና ዕድለኛታት ኮይና ኣብ ቤተሰብ ኣቲና ቁሩብ ተኻይድና ክሳብ ዝተወሰነ ዓመት ገለ ገለ ይኸውን እዩ። እቲ ካልእ ሰብ ግን መብዛሕትኡ ኣብቲ ከባቢ ፀግዒ ፀግዒ ሰምበል ዝበሃል ብብዝሒ ኣብኡ እዩ ኣትዩ ነይሩ ሰብ። ሕጂ ንሕና እውን ከም ሰብና ማለት እዩ ኩሉ ኣብ ቤተሰቡ ኣትዩ ደሓር ምስ ታሽሙ ምስ ኮነ ናብቲ ሰምበል ስለ ድመፅእ ኣብ ሰምበል ክንጅምር ምን ጀመርና ህይወት ናይ ቁጠባ ፀገም ነይሩ። ወላ ከመይ ጌርካ ናይ ከተማ ምንባር ፀገም ኣሎ። ኩሉ ነገር ሓላፍነት ናብ ኣዴና እዩ ተዘራሪብዋ። ግን ኣነ ዕድለኛ ኮይነ ዓበይቲ ኣሕዋተይ ነይሮም እሞ ንሶም ናይ ሓመቑን እቲ ሓላፍነት ተሓጋጊዞም መቸም እግሪ ታተ ኢልና ጀሚርና ብሓንቲ ዓራት ጀሚርና ኣብታ ገዛ ሓንቲ ዓራት በቃ ሓንቲ ዓራት ሒዝና መፂና። ቀስ ብቀስ ቀስ ብቀስ ቀስ ብቀስ ናብራ ፃዕሪ እዩ። ከም ኩሉ ሰብ ማለት እዩ ኣብቲ ከባቢና ዝነበርካ ዘሰይም ከማና ስለ ዝነበረ ብዙሕ ታሽሚ ትኾን ኢኻ። ልክዕ ሓደ ሽግር እዩ ነርካ፣ ግን ካብኡ ሕልፍ ኢልካ ክትርኢ ከለካ ከዓ እቶም ኣብኡ ዝነበሩ ካልእ ህይወት ክነብሩ ክትሪኦም ከለካ ከም ሰብ ትቐንእ። ምሻለኪ ሕጂ ንኣብነት ኣውደ ኣመት ኮይኑ ዝኾነ ነገር ፍልልይ ኣለዎ። ዘለዎን ዘይብሉን ኢኻ ክትነብር ምጅማር ኮይኑ ሽዑ ከለካ በጊዕ ክትሓርድ ኢኻ፣ ተዘይብልካ ደርሆ ክትሓርድ ኢኻ። ስለዚ ኣብ ከምዚ እቲ ናብራ ወላ ኣብ ኣከዳድና እንተለካ ክትክደን ኢኻ፣ እንተደይብልካ ክትክደን ኢኻ። ኣብ ኔው ዝለመድና ግን ምዕዳል ኢና ለሚድና። ስለዚ ምስ ኩሉ ፀገማቱ በቃ እንታይ ይመፀካ፣ ሽዑ ከዓ ንእስነት እዩ ነይሩ፣ ኣብቲ ናይ ፋየር ኤጅ ዕድመ ዝበሃል እዩ። በቃ ምሻለ ከመይ ጌርካ እዚኦም ከመይ ገይሮም ሃብታማት ኮይኖም፣ ከመይ ገይረ ኣነ ድኻ ኮይነ? ከም ናቶም ክትከውን ትደሊ ግን ዓቕሚ የብልካን። ብናተይ ገምጋም ብናተይ ሓሳብ እየ ነግረኪ ዘለኹ በቲ ዝነበርኩ ዕድመ። ኤንወይ ግን ከምኡ እንዳበለት ህይወት ቀፂሉ። በቃ እታ ስድራስ ብፅፍራ በቃ እታ ምንባር ትበሃል ጀሚራ። እታ ወላ ሓንቲ ሓገዝ መንግስቲ ይኹን ካብ ቤተሰብ ኩን ወላ ሓደ ሓገዝ ኣይነበረን። ኣይተመጠወላን፣ ወላ ሓደ ዝሃባን ነገር የላን። በቃ ብፅፍራ ጀሚራ። በቃ ብፅፍራ ከዓ ክሳብ ሕጂ ትኸይድ ኣላ ማለት እዩ። ዓረፈት ሓፍተይ ከ ኣብቲ ድሕሪ ናፅነት ከመይ ዓይነት ህይወት ክስታይ ተብሊ ነይርኪ? ከመይ ዓይነት ህይወት ተሕልፊ ነይርኪ? ማለት ሲ እዋ። እቲ ፋሚሊ ሲ እቲ ብፍላይ እቲ ናይ ኣደይ ፋሚሊ ተሃስዩ እዩ ማለት በኹሪ ገዛ ቅድሚ ኣደይ ብዓመት ተሰዊኡ። ኣደይ ከዓ ተስፋ ገይራትሉ ዝነበረት ምንኣሳ ሓዋ ከዓ ኣብ 1983 ተጋዲሉ ኣብ 91 ኣብዚ ግንባር ጊንዳዕ ተሰዊኡ ማለት እዩ። ሕጂ ሰለስቲኦም ተሰዊኦም ማለት እዩ። ሓንቲ ንእሽተይ ሓፍቶም ኣብ ኣፍዓበት ነይራ ማለት እዩ። እዚኣ ንርእሲኣ ትናብራ ትፈልጢ ኢኺ፣ ናይ ህዝቢ ሳሕል ህይወት ከመይ ምዃኑ። ፅቡቕ ናብራ ዘሕልፍ ህዝቢ ይኮነን። ኣነሲ ናብ መን እየ ክኸይድ? ናብ መን እየ ክኣቱ? ኣብቲ ሕብረተሰብ ሲ እቶም እንዳቦይ ከም ዝብለካ ካልእ ሓዳር ካልእ ህይወት ዝመስረተ ሰብ እዩ። ኣነ ከዓ ዋላ ንእሽተይ ደኣ እምበር ብዕድመ በቲ ዝወረደኒ ተዓባብያ ዝነበርክዎ ማለት እዩ፣ ኣብኡ ኣብቲ ሕብረተሰብ ኣትየ ክቕፅል ከም ሰብ እውን ኣይክእልን እየ። ፍፁም ሲ ክሰማማዕ ኣይክእልን እየ በተሓሳስባ። ሕጂ ሓንቲ ምርጫ ዝነበረኒ እቲ ከምታ በታ ስራሕ ዝነበርኩዋ ማለት እዩ። ብኣኣ ኣብ ቃኘው መጀመርያ መፂና ማለት እዩ። ካብ ከረን ምስ ተመለስና ማለት እዩ፣ ኣስመራ ምስ ተመደብና ቃኘው እየ ኣትየ መጀመርያ። ድሕሪኡ ንባትካላ ድዮም ገለ ውረዱ ኢሎምና። ኣብታ እምባትካላ ቁሩብ ፀኒሐ፣ እተን ደቂ ኣሃዱና እውን ኩለን ኣይወረዳን፣ እተን ደቂ ኣንስትዮ ዝበዝሓ። ኣነን ሚልዮንን ኣርኣያን ኢና ወሪድና። ድሕሪኡ ሚልዮን ንኣስመራ ተመሊሳ፣ ኣነ ኣብኣ ወርሒ ፀኒሐ ድሕሪኣ። ኮፍ ኣይበልኩን፣ ናብ መን እየ ክኸይድ? ምክንያቱ ልክዕ ኣብ ስራሕ ኢኻ ዘለኻ ትሕሰብ፣ ግን ዝኾነ ነገር እውን ክትፅግዓሉ ትኽእል ቦታ የለን። المهم ኣብ ኣስመራ ተመሊሰ። ዝብለኪ ሳዕድያ ቤተሰባ ነደያ ቁሩብ ታሽሙ እያ። እሳ ትብለኒ፣ ድሕሪ ምሳይ ክትመፅእ ደሊኽስ ክትመፅእ ትኽእሊ ኢኺ ገለ መለ ትብለኒ። ቁሩብ ተስፋ ትህበኒ ማለት እዩ። ሕጂ ካብ ቃኘው ጠቕሊልና ስለ ዝወፃና እታ ገዛ ረኪብናያ ኢና። ሕጂ ምስ መፃኹ እሳ ከዓ በዓልቲ ሓዳር እያ። ሓንቲ ስታንሳ እያ ደላታ፣ ክልተ ቆልዑ ድዮም ገለ መለ ኣለዋ፣ ሓንቲ ቤተሰብ ቆልዓ ትሕዘላ ኣላ። ኣነ መፂአ ምስኣ ኣይኮንኩን ዝድቅስ ነይረ፣ ኣብ ጎረቤት እየ ዝድቅስ ነይረ። ሽማ ነይራ፣ ምስኣ ድቅስ ነይረ። ሕጂ ከምኣ ኢለ እንታይ ትብለኒ ሕጂ ምሕረት፣ ናይ ክራይ ኣባይቲ ናይ ናብቲ መዓስከር ናይ ሬድዮ ማሪናዮ ማለት እዩ። ኣብኡ ገዛ ዝህብ ነይሩ ሓደ ታቸር ገዛ ነይሩ። ንዕኡ ንለምኖ እሞ ገዛ ህበኪ ክኸውን እዩ ትብለኒ። ከይደ ገዛ ደልየ ገለ ይብሎ፣ ቁሩብ መላሊስኒ፣ ግን ሓቂ ዘረባ ሓንቲ ንእሽተይ ስታንሳ ማለት እዩ። ንዓኣ ሂብኒ፣ ካብቲ ናይ ኣሜሪካን ዝነበረ እቶም ኣብኡ ዝነበረ ዓራት ሓንቲ ዓራት ረኺበ። ፍርናሽ ኣይነበራን። ከምኣ ኢለ ዳርጋ ወርሒ እንዳንፀፍኩ ኮቦርታ ደቂሰያ ማለት እዩ። ገንዘብ እውን ኣብ ኢደይ ብዙሕ ትሓዝ ገንዘብ ኣይነበረንን። ኣብኣ ደቂሰ ፀኒሐ ድቅስ ነይረ። ድሕሪኡ ብገለ ፍርናሽ ረኺበ፣ ሓንቲ ሰብ ከዓ ትወፅእ ነይራ። ፍርናሽ ናይ ኣሜሪካ ንሱ እውን ንዓኣ ትበኒ ኣብኣ የብል ማለት እዩ። ሕጂ ከምኣ ኢልና ዳሕራይ ቦታ ስራሕ ቀይረ ማለት እዩ። ነስመራ ናይ ውሽጣዊ ጉዳያት ይብሉኒ። ኣብኣ ነይረ፣ ኣብኣ ናይ ኤሌክትሮኒክ ማለት እዩ፣ ኣብኣ እውን ፅገና እያ። ኣብኣ እንዳሰራሕኩ ብድሕሪኡ ቁሩብ ደሞዝ ገለ መለ 97 ድዩ ገለ መዓርግ ሂቦም ገለ ቁሩብ ደሞዝ ገለመለ ይገብሩልና። ግን እቲ ህይወተይ ከም ዝበልኩኺ ኣብቲ ሕብረተሰብ ሲ ኣይኣተኹን በታ ስርሐይ ኣብኣ ኣብታ ኣስመራ ማለት እዩ። ዒድ ምፃእ፣ ኣውደ ኣመት ምፃእ፣ ንዓይሲ ወላ ሓንቲ ከምዚ ሎሚ እንታይ ዘይሓረድኩ ወይ እውን ዘየምፃኹ ዘይተኸደንኩ ገለመለስ ኣይብልን እዩ። ወላ ሓንቲ ወላ ሓንቲ ንዓይሲ ዝኾነ ሰንስ ኣይነበረኒ። ናይ ዒድ ኣይግድሸኒ፣ ናይ ኣውደ ኣመት ኣይግድሸኒ ዝኾነ ነገር። እታ ስርሐይን እታ ምሸታዊ ትምህርተይን ከም መንእሰይ ትወፅዮ ትኣትውዮ ተደይ ኮይኑ በቃ እሱ እዩ እምበር ወላ ሓንቲ ምስ ፋሚሊ ኮፍ ኢለሲ ዘሕለፍክዎ ታእሽሙሲ የለን። ብገለ ገለ ኣብ ሜዳ ትፈልጥዮም ከም ስድራ ኮይኖም ዝሕብሕቡኺ ኣለዉ ኣብቲ ምሳኺ ኣብቲ ከባቢ ከለዉ፣ ግን እታ ናተይ ውልቃዊ ህይወት ንሳ እያ ማሲ ኣይተሓወስኩን ኣብቲ ሕብረተሰብ። ከምኣ ኢለ ከዓ ንስደት ኣምሪሐ ማለት እዩ። ሕጂ ዮሴፍ ናባኻ ክመፅእ ዋላ እዚኣ ንክልቴኹም ሕቶ ትኹነለይ። ድሕሪ ናፅነት ሲ ከም ደቂ ስዉኣት ሓለፋ ትፅበዩ ዶ ነርኩም ካብቲ መንግስቲ? እንተ ተፀቢኹም ማለት ረኺብኩም ዶኸ ቁሩብተይ ከም ደቂ ስዉኣት መጠን ማለት እየ። እዋ ሕጂ እቲ ሓለፋ ካብቲ ኣመፃፅኣኻ እንዲኻ ታሽሙ ትኸውን። መጀመርያ ክንመፅእ ከለናስ ከምዚ ሓለፋ ረብሓ ኩሉ ከም ክፉእ ነገር ገይሮም ስለ ዘምሃሩና ብዙሕ ትፅበዮ ነገር የብልካን። ግን ከም ሰብ እቲ ናይ ሽዑ ዝነበረ ፕሮፓጋንዳ ማለት ኤርትራ ሓራ ምስ ኮነት፣ ነፃ ምስ ኮነት ከምዚ ክትኮኑ ኢኹም፣ ፓላሶ ክትወስዱ ኢኹም፣ እቲ ፕሮፓጋንዳ ኣብ ርእስኻ ስለ ዝነበረ ትፅበዮ ኢኻ። ብናይ ስዉእ ሓለፋ ዘይኮነ ስለ ኣብቲ ቃልሲ ስለ ዝነበርካ ተቓሊስካ ስለ ዝመፃኻ። ብናይ ስዉእ ሓለፋ ኣነ ካብኦም ኣይተፀበኹን ሓቂ ዘረባ ማለት እንታይ እዩ እቲ ዋና ነገር እቲ መስዋእቲ ንምንታይ ተሰዊኡ ኣቦይ ከም ኣቦይ ዝኣመሰሉ ኩሎም ስለ ናፅነት እዮም ተሰዊኦም ኢልካ ስለ ትሓስብ እቲ ሓለፋ ትብላ እታ ናፅነት ምርካብካ ከም ሓለፋ ጌርካ ኢኻ ትወስዳ ከምታ ሽሙኻ። ደሓር ደሓር ግን ህይወት ተፈላሊኻ ክትርኢ ምስ ጀመርካ ገለ ካብ ኤውሮጳ ኣሜሪካ መፅያ ህይወት ስድራኣ ክትቅይር ምስ ረኣኻ፣ ገለ ብገለ ፀኒሓ ህይወታ ከተመሓይሽ ምስ ረኣኻ፣ ገለ ብእግሪ ገለ መኪና ክትከይድ፣ ገለ ገዓት ገለ ከዓ መዓት ክትበልዕ፣ ብዙሕ ነገር ዝተፈላለየ ነገር ምስ ረኣኻ እንታይ ወደይ ክትብል ማለት እዩ። ሕጂ ሽዑ እቲ ናይ ታሽሙ ነገር እቲ ናይ ሓለፋ ነገር ቁሩብ እዚ መንግስቲስ ገለ ይገብርን ገለ ታሽሙ ይገብረና ኣቦና ተዝህሉ ሲ ካብ ሽዑ እንታይ ትመፅእ ማለት እዩ? ኣብ ምስትምሳል ትመፅእ። ካብ ምስዋእስ ብኻ ተሰዲዱ እንታይ ክገብር ከ ካብ ታሽሙ ምፅእና ዝብል ሓሳብ ትመፅእ። ሕጂ እዚ ካብ ምንታይ ዝተበገሰ? ካብ ንብረት እቲ ምረት ናይ ናብራ ማለት እዩ። ኣብቲ ምስ ነውሐ ግዜ ኢኻ እቲ መብፅዓ ክጥለም ምስ ረኣኻዮ ኩሉ ነገር ታሽሙ ክኸውን ምስ ረኣኻዮ ሓለፋ ትደሊ ማለት እዩ እምበር ኣብቲ መጀመርያ ምፅእ ምስ በልና ከምዚ ሓለፋ ረብሓ ገለገለ ከምዚ ውልቃውነት ከምዚ ክፉእ ነገር በቲ ባህሊ ህዝባዊ ግንባር ስለ ድመፀ ዳይረክት ከምኡ ኣይትፅበይን ኢኻ። ምስ ምንዋሕ ግዜ ግን ምስ ምረት ናብራ ከም ዝበልኩኺ በቃ ንምንታይ ንሕና ገለ ነገር ዘይንረክብ ከም ደቂ ስውኣት ኢኻ ትብል ነገር ግን ኮይኑ ኮይኑ ዓቢና እቲ ደቂ ስውኣት ሓሊፉ ንሕና ኣብ መስዋእቲ ቀሪብና ማለት እዩ። ናይ ብሓቂ ናይ ብሓቂ። ኣዕሩኽትና የሕዋትና መካይድትና ኣብ ብዙሕ ግንባራት ክወድቁ ርኢና። ሕጂ ናይ ነዊሕ ናይ 29 ዓመት ስለ ንዛረቦ ዘለና ወላ እቲ ርእስቲ እውን ከቢድ እዩ። ብዛዕባ መስዋእቲ ክትዛረብ ከለካ ነፍሲ ወከፍ ዘሎ ገዛ ኢና ንዛረብ ዘለና። ቀሊል ታሽሙ ኣይኮነን። ሕጂ ካብኦም ግዳያት ስለ ዝኾንና ኢና ንሕና ንዛረብ ዘለና። ደሓር እዩ ከማን ዝያዳ እቲ ናይ መስዋእቲ ተባሂሉ 10,000 ታሽሙ ምዃኑ ምስ መፀ ሓንቲ ከምኡ ከማን እቲ ክወሃብ ከሎ መቃቂሎም እዮም ነደ እንተላ ክንድዚ ውላድ ተለዎ ክንድዚ ተባሂሉ ስለ ታሽሙ ድኾን ሽዑ ይዝከረና ኣነ 18 ከማን ኣይመልኣኹን ነይረ ምእንቲ ተን ሰልዲ ከውፀን ኢለ ታሴራን ታሽሙ ገይረ ተን ምቅሊተይ ማለት እዩ ንዐን ካብ ባንክ ከይደ ወሲደየን ማለት እዩ። ሽዑ ቁሩብ ኣቦይ ስለ ተሰወ ሰልዲ ረኺበ ገለ ኢለ ከም መንእሰይ ከምቲ ሽዑ ከዓ ንእሽተይ ዝነበርኩ እንተዘይኮይኑ ሓለፋ እዚ ዝኾነ ነገር ኣነ ክኣቱ ከለኹ ክሳብ ኣብቲ ታሽሙ ዝነበርኩሉ ከም ዝብለኪ ኣይተጸበኹን፣ ኣብ ኣእምሮይ እውን ኣይነበረን። ዓረፋት ሓፍተይ ከ ኣብዚ ድሕሪ ናጽነትሲ ምስቲ ናብራ ቁሩብ መቸም ጥዑም ነይራ ገለ ኣይንብልን ኢና ኩላህና፣ ግን ምስ ቁሩብ ሓለፋታት ገለ ነይሩኪ ዶ? ትረኽብዮ ካብቲ በቲ መንግስትስ ቁሩብተይ ዝወሃበኪ ነገራት ነይሩ ዶ? ማለት ጓል ስውእቲ እያ ገለ ተባሂልኪ? እንታይ እዩ? ከም ምንታይ ማለት እዩ ሕጂ እዚ? ሓለፋታት ማለት እዩ፣ ሓገዝ። ፋይናንሻሊ? ፋይናንሻሊ ድዩ? ምሻለክ ኩሉ። ኣነ ካብቶም መጋድልታ ናይ ሞራል ሓገዝ እየ ረኺበ እምበር ካብ መንግስቲ ብዓይኒ ገንዘብ ወይ ብዓይኒ ረብሓ ኣነ ዝረኸብክዎ ነገር የብለይን። ሕጂ ኣብዚ ምዕራብ ምስ መጻኹ ክሪኦ እንከለኹ ግን ብጣዕሚ ኢና ንሕና ተወጺዕና ነርና። ናይ ብሓቂ። ክንረክብ ኣይኮናንሲ ንሕናስ ተጠሊምና ኢና። ከም ደቂ ስውኣት፣ ከም ናይ ሃገር ተቐበልቲ ዶ ገለ ኢልካ እዚ ኩሉ ዝዝረብ ነበረ ኣይኮነን። ምስቲ ናይ ምዕራብ ኣተሓሕዛ ሕጂ ኣብዚ ከም ሰብ፣ ከም ሰብ ምዃንካ ክትፈልጥ እንከለኻ ናይ ብሓቂ ንሕናስ ተጠሊምና ኢና፣ ኣይተበልናን፣ ሓለፋ ኣይረኸብናን። ሓለፋስ ኣይረኸብናን፣ ጠቕላላ ኣይረኸብናን። እሱ እንዳ እቲ ናይ ስድራኹም መስዋእቲ ሲ ናይ ኣብኡ ክስታይ ክኾኑ ከለውስ። ኣነ ስብለኪ ምሽ ኣለኹ ሓንቲ መዓልቲ እዚ ኩሉ ናይ ወያነ ኩነታት እውን እኮ እቲ ደሞዝና ይቑረፅ ነይሩ እዩ። ደሞዝታ ኣነ 627 ገለ እያ ትመፀኒ ነይራ። ሕሰብ ካብኣ ገዛ ክራይ ክትከፍል፣ ቆልዓ ከተዕቢ፣ ናይ ሰራሕተኛ ክትከፍሊ ገለ መለ። ሓደ ሓደ ግዜ ሲ እኽሊ ይስእን እሞ ነቦይ ይልእኸሉ፣ እኽሊ ካብ ከረን ይሰደለይ። በቃ። ተረዲእኪ? እዎ ናይ ብልበ ይኸብደኒ ነይሩ እዩ ህይወት፣ ሲንግል ማዘር እየ ነይረ። ግን እቲ ሞራል ነይሩኒ እዩ። ሕጂ ሽዑ 500 ገለ መለ ከዓ መሊሰን ጎዲለን ምስቲ ናይ ወያነ ማለት እዩ። ከምኡ ኢልና ክሳብ 2003 ሲ ኣነ ከምኡ እየ ዝኽፈል ነይረ። ኣይተመለሰለይን ነይሩ። ብ500 ገለ እየ ዝኽፈል ነይረ። ኣብታ 600 ገለ 500 ገለ። ሓንቲ መዓልቲ እውን እዚኣ ኣመሪራትኒ፣ ደሞዝ ውሒዳትኒ ኢለ ኣነ ኣፈይ ኣውፂኤ ወይ ንሓለፍተይ ከይደስ ሓገዝ ዝሓተትሉ የብለይን። ዋላ ንፋሚሊ እውን ንቤተሰበይ ከይደ ኣነ ሓገዝ ሓቲተ ኣይፈልጥን። ዋላ ሓንቲ ደቂ ሓወቦኺ ገለ መለ ዋላ ኣይትፍለጥዮም ኣብ ደገ ኣለዉ ገለ፣ ግን እታ ሰላም ጥራይ ኢኺ እንድሕር መፂኦም ክትበፅሑኺ ገለ መለ ተደይ ኮይኑ፣ ከምዚ ሰብ ገሊኡ ተሸጊረ ኢሉ ሓግዙኒ ዝብል እውን ንወላ ሓደ ሰብ ኣነ ሓንቲ መዓልቲ ዋላ 5 ሳንቲም ኢለ ኣይፈልጥን። በታ ደላ ነቦይ ጥራይ እኽሊ ስደደለይ ኢለዮ ክልተ ግዜ ድየን ገለ መለ። መሸላ ካብ ከረን ሰዲድለይ። በቃ እዚ እየ ዝፈልጥ ኣነ። እወ፣ እታ ደሞዝ ብኣኣ እየ ዝነብር። ዝኾነ ነገር ዘንፀርፀርኩሉ ኣይነበረንን ክሳብ እቲ ምስኦም ዝነበርኩሉ ሰዓት ማለት እዩ።